እምነት በልዋ። ጸሓፊ ጸጋብርሃን ጎይትኦም። ተራኺ ሙሴ ግርማጽዮን። ኣቦይ በርሀ ነተን ብሰንኪ እርጋን ሓሊኸን ዝሓዝኦም ኣእጋሮም ከንቀሳቕስወን ስለ ዝተጸገሙ፣ ኣብ መንጽሮም ናብ ዝነበረት ረጓድ በትሪ ተጋዲሎም በጽሑ። ነታ ኣብ ልዳት ገዝኦም ዝነበረት ሳራ ከተቐብሎም ክሓትዋ እኳ ሓሲቦም እንተነበሩ፣ ኣብ ከቢድ ናይ እኽሊ ምእራይ ስራሕ ተዋፊራ ብምንባራ፣ ካብ ስራሕ ከባኽርዋ ኣይደለዩን። ነታ ከም ምርኩስ ዝጥቀሙላ በትሪ ድሕሪ ምሓዞም፣ ክንቀሳቐሱ ድጋፍ ስለ ዝኾነቶም፣ ነታ ወትሩ ካብ ዝባኖም ዘይፈልይዋ ነጸላ እናመዓራረዩ፣ ናብ ልዳት ቤቶም ብምውጻእ ኣብ ጎድኒ ሳራ ኮፍ በሉ። ኣግራብ ዓዶም እናማዕደዉ ድማ ኣብ ሓሳብ ተሸመሙ። ሳራ ዋላ እኳ ናብኣ ክቐርቡ ሪኣቶም እንተኾነት፣ ኣብ ምእራይ እኽሊ ኣድሂባ ብምንባራ፣ "ኣቦ፣ መጺኻ ዲኻ?" እናበለት ብስያፍ ካብ ምጥማት ወጻኢ ዘረባ ኣይቀጸለትን። ንሶም እውን ኣብ ውሽጦም ኮይኑ ዝርብሾም ሓሳባት ሒዞም ብምንባሮም፣ ንዘረባኣ እዝኒ ኣይሃብዎን። ክልቲኦም ኣብ ዝተፈላለየ ሓሳብ ተገማሚዖም እንከለዉ እዩ ድማ ኣቦይ በርሀ ዘረባ ንምጅማር ብምባል ጎረሮኦም ዝጸረጉ። "ሳራ ጓለይ!" ንስማ ጸዊዖም ኣቓልቦኣ ናብኦም ከም እትገብር ከኣ ገበሩ። "እሂ ኣቦይ!" ነታ ሒዛታ ዝነበረት መእረዪ እኽሊ ሰፍኢ ናብ ባይታ ኣውሪዳ ትእዛዞም ንምስማዕ ናብኦም ቀረበት። ኣብ ጎኖም ኮፍ ብምባል ድማ ዝብልዋ ክትሰምዕ ተጸበየት። "ክምርቐኪ ደልየ ሳራ ጓለይ።" ኣዒንቶም ኣጨምቲሎም ቀዊሎም ጠመትዋ። "ኩሉ ግዜ ምስ መረቕካኒ ኣቦይ?" ናብኦም ልሕግ ብምባል ነጸልኦም ኣመዓራረየትሎም። "ኣይ፣ ሳራ ጓለይ፣ ክሳብ ብህይወት ዘለኺ ክምርቐኪ እየ። እኳ ከምዘን ደቂ ሎሚ ነብሰይ ዘይበልኪ፣ ከም ንእሽተይ መጠን ዕድመ ይኸደኒ ኣሎ እኳ ዘይበልኪ፣ ጽንዕቲ ኢኺ ሳራ ጓለይ። ዕድመኺ ንእምነት ስለ ዝወፈኺ፣ ከም ሰብ ዘይጠለምኪ፣ ብስስዐ ዓዊርኪ እኳ ዘየቃሕኺ፣ ዕድመኺ ንስለ እምነት ዝወፈኺ ኢኺ።" "ኣታ ኣቦ፣ ኣነ እኳ ሰብ ዝገብሮ እየ ገይረ።" ንዘረብኦም ኮሊፋ ነቲ ብተደጋጋሚ ክለዓል እትሰምዖ ዘረባ ክትዛዝሞ ደለየት። ኣቦይ በርሀ ግን ቆሪጾም ከም ዝመጹ ግዲ ከርእዩ ደልዮም ዘረብኦም ደኣ ቀጸሉ። "ሳራ ጓለይ፣ ሰብ ምስ ጎበዘ ንወላዲኡ ዝጥውር፣ እዚ ድማ ንቡር እዩ። ናትኪ ግን ልዕሊ ንቡር ኮይኑ፣ ኩሉ ሰብ ብኣኺ ተዛሪቡ ሳራ ጓለይ። ንኣስታት 17 ዓመት ከም ወለድኺ ኣሊኽና። ነብሳ ይምሓራ ሓማትኪ ክሳብ ካብዛ ዓለም ብሞት ትፍለ ከም ኣደኺ ተኸናኺንክያ። ንዓይ ድማ ክሳብ ሕጂ ጠዊርክኒ። ኣሪገ ዕድመ ደፊኤ ክንሰይ ልዕሊ ሰበይ ከም ዝረአ ጌርክኒ ሳራ ጓለይ። ንወደይ ምስ ተመርዓኺ እኳ ዘየዕረፍኪ፣ እኳ ዘይወለድኪ፣ እኳ ዘይማሞኪ፣ እኳ ዘይሓንቀቕኪ። ምስ ካልእ ሰብ ክትምርዓዊ ደጋጊመ ለሚነኪ። ክሳደይ ንሴፍ ኢልኪ። ኪዳንኪ ኣሚንኪ፣ ዕድሜኺ ንብላሽ እናኸደ። ኣየ። ምኽኣል ስለ ዝሰኣኑ ሕንቕንቕ ኢሎም ስቕ በሉ። "ኣታ ኣቦይ፣ ንስኻ እንዶ ኣለኻኒ ክንዲ ኩሉ፣ ቀስ ኢለ ድማ የርክበሉ ንኹሉ።" ኣይ ሳራ ጓለይ፣ ዕድሜኺ ምስ ከደ፣ ኣይ። ንብዓቶም እናጸረጉ ዘረባኣ ኮለፍዎ። ጓል 18 ዓመት ኢኺ እኳ ንወደይ ተመሪዕኽዮ። ኣብ ዓማትኪ ድማ ወደይ ተፈልዩኪ። ሕጂ ድማ ድሮ ጓል 35 ዓመት ኮንኪ ኣለኺ። ግና ኪዳንኪ ጠለምክን ሳራ ጓለይ። በንጻሩ እምንቲ ንዓይ፣ እምንቲ ንሓማትኪ፣ እምንቲ ንበዓል ቤትኪ ኾንኪ። ካብዚ ዝዓቢ ጸጋ የለን ሳራ ጓለይ። ከምቲ ብቅድሚ ቤተ ክርስቲያን ከይትጠልሚ ዝመሓልኪ፣ ንበዓል ቤትኪ ጥራይ ዘይኮነ ንዓና እውን እምንቲ ኢኺ ኾንኪ። ኣብቲ ሎሚ ተመሪዖም ጽባሕ ዝፋትሕሉ ዘለዉ እዋን፣ ንስኺ ግን ኣይጠለምክን። በሊ ንዕስ ከቕርብ፣ በሊ ክምርቐኪ ሳራ ጓለይ። ኣይ። ኢሎም ከም ዘይጸውዕዋ ነዊሕ ድሕሪ ምዝራብ ናብ ምምራቕ ኣምርሑ። ፈጣሪ ነዊሕ ዕድመን ጥዕናን ሃብኪ፣ ነቲ ትምነዮ ይፈጽመልኪ። መኽበሪት ወለዳን ኪዳናን ኢኺ እሞ፣ ዘለኣለም ብእምነትን ክብርን ንበሪ። እቲ ዝኣመንክዮን ተኣምንዮን ድማ ኩሉ ዝከኣሎ እዩ እሞ ይፈጽመልኪ ሳራ ጓለይ። ዕድመ ንእስነትኪ እኹሉሉ። ኣይ፣ ኣይ። ትብዓቶም ከም ሰብኣይ ክከላኸልዋ እኳ እንተፈተኑ፣ ካብ ቁጽጽሮም ወጻኢ ብምዃን ተፈርሽሐ። ኣታ ኣቦይ፣ ኣይትንባዕ እባ። ንሳ እውን ኩሉ ኣብ ውሽጣ ቀቢራ ከተጸናንዖም ተጋደለት። ዋላ እኳ ብውሽጣ ዘሳቕያ ናይ ዕድመ ሕቶ እንተሎ፣ ንኹሉ ጸይራ ሕጉስቲ ክትመስል ስለ ትፍትን፣ ነቲ ኣሚና ዝኣተወቶ ዕላማ ክትንብርከኸሉ ኣይትደልን እያ። እዚ ዕላል ኣቦይ በርሀን ሳራን ቅድሚ 4 ዓመት ኣብ ዓመተ 2013 ኣብ ገበላ ናይታ ብፍቕሪ ዝነብሩላ ገዛ ዘዕለልዎ ኮይኑ፣ ወትሩ ዝደጋገም ዘረባ እዩ። እዚ ግን ቅድሚ 1 ዓመት ታሪኽ ኮይኑ ተሪፉ እዩ። እዋኑ ወርሒ መስከረም ብምንባሩ፣ ቀዳማይ ክፋል ዛንታ እምነት በልዋ ኣብዚ ተዛዚሙ ኣሎ። ካልኣይ ክፋልን ናይ መወዳእታን ተኸታተሉ።